ሰላም ሰላም ጽቡቓተይ። ከምዚ ዓይነት ፍላወር ክትሰርሓ ትደልያ ዶ? እዚ ትሪኦ ዘለኽን ፊዮሪ ባዕለይ ሰሪሐዮ። ባዕለይ ሰሪሐዮ ክብለክን ካልእ ዓይነት ሕብሪ እዩ ነይሩ። ሕጂ እዚ ሕብሪ እዚ ግን ባዕለይ ገይረሉ። ንኣብነት በዚኣ ከርእየክን እየ። ዝተሓብኣ ቁሩብ ሕብሪ ምስ ጎደለኒ ኣብዚኣ ዝተረፋ ኣለዋ ረኣየኦ። ከምዚ እዩ ነይሩ። ኖርማል ቀጠልያ፣ እዚ ቀይሕ፣ እቲ ፍላወር ቀይሕ፣ እቲ ሕብሪ ናይቲ ፊዮሪ ቀይሕ፣ እዚ ቀጠልያ ቆጽልታት ገለ እዩ ነይሩ። በቃ ብኡ በቲ ሕብሪ ስለ ዘሰልቸወኒ እስከ ካልእ ዓይነት ነገር ዘይቅይሮ ገለ ካብ ምባል ነዚአን ገይረን። ኣዝዩ ቀሊል እዩ። በቃ ስፕሬይ ጥራይ ዘድልየክን፣ እዚ ስፕሬይ ሕብሪ ምሽ ኣሎ። ሕብሪ ስፕሬይ ዘድልየክን። ሕጂ እኮ ጎልደን የብለይን፣ ግን ካልእ ዓይነት ሕብሪ ኣለኒ። ብዚ ኣላ ጽንሕነክ ከምዚ ትሪኦ ዘለኽን ሕጂ ብዚኣ ንህለዋኒ። እዚኣ ጎልደን ኣይኮነትን፣ ሲልቨር እያ። ሲልቨር እና ጻዕዳ እየን ዘለዋኒ። እዚ ኣብ ዝኾነ ድኳን ክትረኽቦ ትኽእላ ኢኽን። ብፍላይ ከዓ ኣብ ከምዚ ሕብርታት ገለ ናይ ገዛ ዕንጨይቲ፣ ወዲ ዕንጨይቲ ዋላ ገለ ዝሽየጠሉ ናይ ገዛ ዝኾነ ነገር ናይ ገዛ መሳርሒ ምሽ ኣሎ፣ ቀለም፣ ጣዋሉ ሕብርታት ገለ ዝሽየጠሉ ቦታ ኣብ ከምኡ ብፍላይ ትረኽቦ ትኽእላ ኢኽን። እቲ ዝበለጸ ኳሊቲ ማለት እዩ። ተዘይኮይኑ ዝኾነ ኣለክን ኣብ ዝኾነ ሱፐርማርኬት ኣለክን ሕስር ዝበለ ዋላ ክትገዝኣ ትኽእላ ኢኽን። ሶ ከምዚ እየ ተጠቂመ። እዚ ትሪኦ ዘለኽን ከዓ ኩሉ ሰሪሐዮ ማለት እዩ። ንኣብነት እዚ ሕጂ እዚኣ ናይ ቾኮሌት እያ ነይራ፣ ባኮ ናይ ቾኮሌት። ራእያ ከምዚ ተሓንፂፁ ኣሎ በዚ ውሽጢ ደቂ ሓንፂፆምላ። በቃ ኖርማል ቾኮሌት ሒዙ ዝመፅእ ባኮ ምሽ ኣሎ። ንሱ እዩ ሽዑ ነቲ ፊዮሪ ቆሪፀ በቲነ ብክስታይ እንዳገበርኩ ብመልገቢ ገይረ በዚ ዝመክኽ መልገቢ ምሽ ኣሎ። ብኸምኡ ገይረ እንዳልገብኩ ኣብዚ ገይረዮ መጀመርታ ማለት እዩ። በዛ ሓደ ሳይዱ ገልቢጠ ከርእየክን እየ ንኣብነት ማለት እዩ። ኣብዚ ትሪኦ ኣለኽን ቀጠልያ ከማን ነናእሽቱ ዝተረፉ ኣለዉ። ሕብሪ ግን ኣይረአይን እዩ ስለ ዝፀቓቐጥ ነንሕድሕዱ ከምዚ ኢሉ ከሎ ኣይረአይን እዩ። ሶ ነቲ ቆፅልን ነቲ ፊዮሪን ከዓኒ እንዳበተንኩ ኣብዚ ምስ ሰራዕክዎ፣ ኣብዚ ካሳ ምስ ገበርክዎ፣ ሽዑ እንታይ ገይረዮ? ሕብሪ ገይረሉ ማለት እዩ። በቃ እዛ ስፕሬይ ክፍት ኣቢልካ ኣብ ደገ ኮይንክን ስለ ዝጨኑ ብታሕቲ ዝኾነ ፌስታል ገለ ነገር ትገብራሉ፣ ዝኾነ መሬት ወይ ገለ ከይፅይቐልክን፣ ፌስታል ጌርክን ኣንፅፍ ኣቢልክን ማለት እዩ። ዝድርበ ኖርማል ፕላስቲክ ቆሪፅክን ትገብራሉ። ሽዑ ከምዚ ትሰርሓ ማለት እዩ። ራይ ኣዝዩ ደስ ዝብለካ። እታ ካልአይቲ ዝሰራሕክዋ ከዓ እዚኣ ነለትክን እታ ፍላወር ወላ እዛ እታ ናታ ኮፍ መበሊት ከማን ለኸያ እየ እምበር ከምዚ ኮነትን ነይራ ሕብራ። ካልእ ዓይነት እያ ነይራ ሕብራ፣ ግን ለኸያ። ከምዚ ጌርክን ገዛኽን ተሸኻኽራ ትኽእላ ኢኽን ሽኮሪናታት ኣሕዋተይ። ካልእ ዝኾነ ከምዚ ዓይነት ብኢድካ ዝስራሕ ነገራት ገለ ምስ እትደልያ ከዓኒ ያ ከርእየክን ይኽእል እየ ከመይ ገይረ ከም ዝሰርሖ። ኣያ ኣዝዩ ደስ ዝብለካ። ኣብዚ ከማን ቀይሕ ገለ ይረአ ኣሎ። ግን ኤኒወይ ዋላ እዚ ብሲልቨር ባዕለይ ዝለኸኽዎ እዩ። ያ። ሶ እዚ ይመስል ናይ ሎማዓንቲ ዘዳለኹልክን ጽቡቓተይ። ከመይ ገይረ ከም ዝሰራሕክዎ ክትሪኦ እንድሕር ትደልያ ኮይንክን ኣብ ኮመንት ጸሓፋለይ ኢኽን፣ ክሰርሕ ከለኹ ከርእየክን እየ። ብዝተረፈ ኩሉ ሰሰናዩ ንዓኽን። ዝኾነ ካልእ ነገራት ከርእየክን ትደልዮ እንድሕር ኣሎ ከዓኒ ነገራኒ። ብኢድካ ዝስራሕ ዝኾነ ንጽባቐ ዝምልከት ማለት እዩ። ነዛ ቻነል ከዓ ሳፖርት ክትገብርኣ ብትሕትና ይሓተክን። ሳብስክራይብ ምግባር፣ ላይክ ምግባር ካባኽን ዝጽበዮ ነገር እዩ። ቻው።